ዝርዝራት ዜና። ባዚቃ ማለት ሜርኩሪ መራዚ ባህሪ ዘለዎ ፈሳሲ ባእታ እዩ። እዚ ኣብ ዝተፈላለዩ ኢንዱስትርያዊ መዓላ ዝውዕል ባእታ እዚ ኣብ ዘይሕጋዊ ያታዊ ዕደና ክውዕል ይረአ እዩ። ኣብ ኣከባብን ጥዕናን ዘውርዶ ሃስያ ድማ ኣዝዩ ከቢድ እዩ። ስለ ዝኾነ ሳዕቤናቱ ብምግምጋም ንምግትኡ ክግበር ኣብ ዘለዎ ውሁድ ጻዕሪ ዝዘትይ ዓውደ መጽናዕቲ ኣብ ኣስመራ ተኻይዱ ኣሎ። ኣቡበክር ዓብደልኣወል ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሚኒስትሪ መሬት ማይን ኣከባብን ምስ ኢንስቲትዩት ስልጠናን ምርምርን ውድብ ሕቡራት ሃገራት ብምትሕብባር ጥዕናውን ኣከባብያውን ሓደገኛነት ሜርኩሪ ማለት ባዚቃ ኣብ ኤርትራ ብምድህሳስ ንምክልኻሉ ዝሕግዝ ውጥን ትግባረ ንምሕንጻጽ ዓውደ መጽናዕቲ ወዲቡ። ኣብ መኽፈቲ ናይዚ ብ25ን 26ን ሓምለ ኣብ ኣስመራ ዝተኻየደ ዓውደ መጽናዕቲ ዋና ዳይሬክተር ክፍሊ ኣከባቢ ኣቶ ሞጎስ ወልደ ዮሃንስ ኣብ ኤርትራ ዝጋነን ሃስያ ሜርኩሪ እኳ እንተዘየሎ እቲ ጉዳይ ዓለማዊ ዛዕባ ስለ ዝኾነ ኤርትራ ካብ ጥዕናውን ኣከባብያውን ሳዕቤናት ሜርኩሪ ንምድሓን ጽጹይ ሓበሬታ ክህልዋን እጃማ ክተበርክትን እዋኑ ምዃኑ ገሊጹ። ኣብዚ ካብ ኩለን ዞባታት ከምኡውን ዝተፈላለያ ትካላት መንግስትን ማሕበራትን ዝተወከሉ ዝተሳተፍዎ ዓውደ መጽናዕቲ ኣብ ሃገርና ኣብ ያታዊ ዕደና ወርቂ ዝነጥፉ ሰባት ሜርኩሪ ስለ ዝጥቀሙ ክሳብ ሞት ዝበጽሕ ጥዕናዊ ሃስያኡ ይቀላቐል ከም ዘሎ በሪሁ። እቲ ብዘይሕጋዊ መንገዲ ኣትዩ ኣብ ዘይሕጋዊ ንጥፈታት ያታዊ ዕደና ዝውዕል ሜርኩሪ ብምስትንፋስን ምትሓዝን ናብ ሰብነት ኣትዩ ሕማማት ኣእምሮ፣ ቆርበት፣ ስርዓተ ምስትንፋስ፣ መንሽሮን ሕማማት ስርዓተ መፍረን ከም ዘስዕብ ኣብቲ ዓውደ መጽናዕቲ ብክኢላታት ኣብ ዝቐረበ ወረቓቕቲ ተነጺሩ። ብዘይካዚ ሜርኩሪ ብዝተፈላለየ መጠን ኣብ መጸባበቒ ቅብኣታት ስለ ዘሎ ከቢድ ሳዕቤናት ጥዕና ቆርበትን መትንታትን እውን ከም ዘለዎ ብጭቡጥ ኣብነታት ተገሊጹ። ሃስያን ሓደጋን ሜርኩሪ ናብ ዝተሓተ ደረጅኡ ንምውራድ ንቕሓት ህዝቢ ንምብራኽ ብውህደት ምስራሕ ኣገዳሲ እዩ ዝበለት ኣብ ሚኒስትሪ መሬት ማይን ኣከባብን ዳይሬክተር ምሕደራ ኣከባቢ ወይዘሮ ኣስቴር ረዳ እዝጊ ትግባረን ስሉጥነትን ውጥናት ምስ ምዕባይ ኣፍልጦ ህዝቢ ዝተኣሳሰር ስለ ዝኾነ ኣብዚ መዳይ እዚ ልዑል ጻዕርን ተወፋይነትን ክረአ ኣዘኻኺራ። ኣብ ኢንስቲትዩት ስልጠናን ምርምርን ውድብ ሕቡራት ሃገራት ኣወሃሃዲ መደባት ሜርኩሪ ሚስተር ዮስት ሃኒን ህዝብን መንግስትን ኤርትራ ነዚ ኣሻቓሊ ኣህጉራዊ ዛዕባ ኮይኑ ዘሎ ባዚቃ ሃስያኡ ንምጉዳል ንዘርኣይዎ ቅሩብነትን ተገዳስነትን ብምምጓስ ዘዕውት ውጥን ትግባረ ክሕንጸጽ ልዑል እምነት ከም ዘለዎ ገሊጹ። ሜርኩሪ መራዚ ባህሪ ዘለዎ ፈሳሲ ባእታ ኮይኑ ኣብዚ እዋን እዚ 90 ሚእታዊት ኣብ ኩርዲስታን ተዓዲኑ ናብ መላእ ዓለም ዝዝርጋሕ ዘሎ ኢንዱስትርያዊ ማዕድን እዩ። ንንኡስ ዞባታት ልጓ ዓንሰባን ዒላ በርዕድን ዘራኽብ ጽርግያ ብህዝባዊ ወፈራ ይስራሕ ከም ዘሎ፣ እቲ ስራሕ ክሳብ ዝጻፈፍ ድማ ሓያል ጻዕሪ ክካየድ ምዃኑ ነቲ ስራሕ ዝኣልያ ዘለዋ ኮሚቴታት ልምዓት ሓቢረን። ወኪል ኤሪና ሙሴ ኪዳንን ዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ነበርቲ ንኡስ ዞባታት ለጉ ዓንሰባን ዒላ በርዕድን ገንዘቦምን ጉልበቶምን ብምውሃድ ንክልቲኡ ንኡስ ዞባታት ዘራኽብ ሓድሽ ናይ ሓመድ ጽርግያ ይሰርሑ ኣለዉ። እቲ ብክኢላታት እናተመርሐ ብደገፍ ማሽነሪ ዝሰላሰል ዘሎ ዕማም ማሕበረ ቁጠባዊ ሽግራት ነበርቲ ኣብ ምቅላል ዝህልዎ ተራ ብምግንዛብ ብልዑል ስታፈን ተወፋይነትን ህዝቢ ይካየድ ከም ዘሎ ካብ ኮሚቴታት ልምዓት ዝተረኽበ ሓበሬታ የመልክት። ኣመሓዳሪ ንኡስ ዞባ ዒላ በርዕድ ኣቶ ኣተሽም ነጋሲ ነቲ ስራሕ ድሕሪ ምዕዛብ ንኤሪና ኣብ ዝሃቦ ሓበሬታ፣ ህዝቢ ወለንታዊ ወፈራታት ብምውዳብ ጸገማቱ ንምቅላል ንዘካይዶ ዘሎ ጻዕሪ ብምምጓስ፣ እቲ ዕማም ዝያዳ ኣድማዒ ንክኸውን ሓያል ጻዕሪ ክካየድ ምዃኑ ኣብሪሁ። እዚ ጽርግያ እዚ ኸኣ ስጋብ ለጓ ዓንሰባ ከምኡ ኢሉ ስጋብ ኣስመራ ዝቕጽለሉ መንገዲ ንምፍጣር ስለ ዝኾነ፣ ናይ ዓንሰባ ታሕታይ ጥራይ ዝውክል ኣይኮነን፣ ንኹለን ምስዘን ላዕለዎት ዓድታት ዝውክል ስለ ዝኾነ፣ ሕጂ ነዚ ስራሕ እዚ ኸኣ እዚ ህዝቢ እዚ ትሪኦ ዘለኻ እዩ። ካብ ነዊሕ መገድታት፣ መገዲ 2 ሰዓት፣ 3 ሰዓት ተጓዒዙ ዝመጸ እዩ፣ ብለይቲ ተሲኡ ዝመጸ እዩ። ሕጂ እውን ነዚ ስራሕ እዚ ተተሓሒዝዎ ኣሎ። ከዕውቶ ምዃኑ ኸኣ ኣብ ህዝብና ንተኣማመን ኢና። ኣመሓደርቲ ከባቢታት ኣብ ዝሃብዎ ርእይቶ፣ እቲ ስራሕ ክሳብ ዝጻፈፍ ህዝቦም ወዲቦም ኣበርቲዖም ከም ዝሰርሑ ብምርግጋጽ፣ ሓያል ጻዕሪ ንዘካይዱ ዘለዉ ኮሚተ ልምዓትን ትካላት መንግስትን ምስጋና ኣቕሪቦም። ብተኻእለ መጠን እቲ ህዝቢ ከባቢ ዘሎ ብምሉኡ፣ ናይ መንግስቲ ደገፍ እንዳጠመተ፣ ናይ መንግስቲ ደገፍ እንዳማዕደወ ጀሚርዎ ኣሎ። ጀሚርዎ ኣሎ እሞ መንግስቲ ኸኣ ኣበርክትኡን ሙይኡን፣ ምትሕግጋዙን ገብረልና ኸኣ ንላቦ። ነበርቲ ንኡስ ዞባ ናቕፋ ሕማም ዓሶ ንምክልኻል ኣብ ዝካየድ ዘሎ ዕማም ብሞያውያን ጥዕና ንዝወሃቡ መምርሒታት ብምትግባር ብዝለዓለ ክተሓባበሩ ምዃኖም ገሊጾም። ሕማም ዓሶ ንምክልኻል ጎኒ ጎኒ እቲ ሚኒስትሪ ጥዕና ዝካየድ ዘሎ ጻዕሪ ተራ ህዝቢ እውን ዝምስገን ምዃኑ ዝሓበረ ሓላፊ ምምሕዳርን ፋይናንስን ሆስፒታል ናቕፋ ኣቶ ምሕረተኣብ ኣስገዶም፣ ንዝበለጸ ውጽኢት ህዝቢ ግቡእ ተጠቃምነት ላምስያ ከዘውትር፣ ጣንጡ ዝፋርያሉ ማይ ክደፍንን ከባብያዊ ጽሬት ክዕቅብን ከምኡ እውን ብሰብ ሞያ ጥዕና ንዝወሃብ ኣስተምህሮታትን ምኽርን ኣብ ምፍጻም ዝሓየለ ክነጥፍ ኣዘኻኺሩ። ኣብ 11 ምምሕዳራት ከባቢ 30,000 ላምስያ ከም ተዓደለ ዝሓበረ ኣቶ ምሕረተኣብ፣ ብፍላይ ነብሰ ጡራትን ቆልዑን ኣብ ምክልኻል ሕማም ዓሶ ዕቱባት ክኾኑ ተላብዩ። ኣብ ማይምነ ሃማመተኤ ኣብ ዝወደቦ ናይ ሰለስተ ኣዋርሕ ስልጠና ስራሓት ካይላ ዝተሳተፉ ክልተ ደቂ ተባዕትዮ ዝርከብኦም 44 መንእሰያት ተመሪቐን። እቲ መደብ ኣካል ናይተን መንእሰያት ሞያ ንምዕጣቕ ዝካየድ ዘሎ ንጥፈታት ኮይኑ፣ ተመረቕቲ ወርሓዊ 400 ናቕፋ እናተኸፍላ ከም ዝሰልጠና ተፈሊጡ ኣሎ። እዞም ድሮ ምስ ዝንባሊኦም ዝሳነ ሞያ ወኒኖም ዘለዉ መንእሰያት መበገሲ ገንዘብ ኣብ ምርካብ ንኸይጽገሙ ኣብ 2 ዓመት ዝኽፈል 20,000 ናቕፋ ልቓሕ ከም ዝተፈቕደሎም ኣብቲ ኣጋጣሚ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ፍረወንጌል ተኽለሃይማኖት ኣብ ዝሃቦ ቃል፣ ብዝተኸፍተሎም ናይ ልቓሕ ዕድል ተሓጊዞም መነባብሮኦም ንምምሕያሽ ኣበርቲዖም ክሰርሑን ንኻልኦት ኣብነት ክኾኑን ተማሕጺኑ። ምስዚ ብዝተኣሳሰር፣ ሃማመተኤ ንኡስ ዞባ መንደፈራ ንሰለስተ ኣዋርሕ ብያታውን ዘመናውን ትልሂት ከሰልጥኖም ዝጸንሐ 70 መንእሰያት ከም ዘመረቐ ይፍለጥ። ነበርቲ ንኡስ ዞባ ኣፍዓበትን ኣብቲ ንኡስ ዞባ ዝነጥፉ ሰራሕተኛ መንግስትን ማዕከን ሕድሪ ሰማእታት ንምስሳን 156,710 ናቕፋ ኣበርኪቶም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዑመር ኣልኣሚን ንኤሪና ኣብ ዝሃቦ ሓበሬታ፣ እቲ ወፈያ መቐጸልታ ናይቲ ቅድሚ ሕጂ ክካየድ ዝጸንሐ ተመሳሳሊ ንጥፈታት ምዃኑ ብምጥቃስ፣ ኣብ ዝሓለፈ ዓመት ኣስታት 70,000 ናቕፋ ኣበርኪቱ ምንባሩ ሓቢሩ። ህዝቢ ንኡስ ዞባ ኣፍዓበት ኣብ ከባቢኡ ንዘለዉ ስድራ ስውኣትን ጽጉማትን ንምሕጋዝ ኣብ ርእሲ ገንዘባዊ ወፈያታት ኣባይቲ ኣብ ምስራሕ፣ ግራውቶም ምዝራእ፣ ምጽሃይን ምእታውን ከም ዝነጥፉ ይፍለጥ። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያንን ኣባላት ሃማደኤን ኣብ ትሮንድሃይም ኖርወይ ንመሰሰኒ ማዕከን ሕድሪ ሰማእታት ዝውዕል 20,200 ክሮነር ወፍዮም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ብ28 ሓምለ ኣብ መንጎ ሰራዊት ናይጀርያን ዕጡቓት ቦኮ ሓራምን ዝተኻየደ ውግእ ብውሕዱ 40 ሰባት ተቐቲሎም። በዚ ኣብ ሰሜናዊ ምብራቕ እታ ሃገር ዝተኻየደ ውግእ ብርክት ዝበሉ ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውስኽ ከም ዝኽእል ኣዘዝቲ ሰራዊት ናይጀርያ ኣፍሊጦም። እቲ ውግእ ሰራዊት እታ ሃገር በቶም ዕጡቓት ጅሆ ንዝተታሕዙ ሰባት ነጻ ንምውጻእ ስርሒት ኣብ ዝጀመረሉ እዋን ከም እተወልዐ ተቓሊሑ። ዝበዝሑ ካብቶም ግዳያት ኣባላት ሰራዊት ናይጀርያ ምዃኖም እዩ ዝግለጽ ዘሎ። ጸጥታዊ ዘይምርግጋእ ናይጀርያ ብሰንኪ ተደጋጋሚ ግጭታት እናኸፍአ ይመጽእ ከም ዘሎ ጸብጻባት ይሕብሩ። ምክትል ዋና ጸሓፊ ውድብ ሕቡራት ሃገራት ኣሚና መሓመድ ብ27 ሓምለ ምስ ፕረዚደንት ደሞክራሲያዊት ሪፐብሊክ ኮንጎ ጆሴፍ ካቢላ ተራኺባ ንመሰላት ደቂ ኣንስትዮን ካልእን ኣመልኪታ ተዘራሪባ። እታ በዓልቲ ስልጣን ደቂ ኣንስትዮ ተሳትፎአን ኣብ ኩሉ ጽላታት ብሓፈሻ ኣብ ጽላት ቁጠባ ድማ ብፍላይ ከዕዝዛ ኣብቲ ርክብ ጸዊዓ። እዚ ከምዚ ኢሉ እንከሎ፣ ኣሚና መሓመድ መንግስቲ ነቲ ብሰንኪ ጸጥታዊ ዘይምርግጋእ ኣብ ልዕሊ ደቂ ኣንስትዮ ዝወርድ ዘሎ ሃስያ ንምግታእ ብዕቱብ ክሰርሕ ኣዘኻኺራ። ኣብ ደሞክራሲያዊት ሪፐብሊክ ኮንጎ ብሰንኪ ዝካየድ ዘሎ ቀጻሊ ግጭት ቆልዓ ሰበይቲ ቀንዲ ግዳያት ምዃኖም ጸብጻባት ይሕብሩ። መንግስቲ ሩስያ ከም መልሰ ግብሪ ናይቲ ኣብ ልዕሊኡ ንኽጸንዕ ተኣሚሙ ዘሎ ሓድሽ እገዳ ዛጊት ቁጽሮም ዘይገለጾም ኣባላት ኤምባሲ ኣሜሪካ ከባርር ምዃኑ ገሊጹ። መሰረት ሓበሬታ ሚኒስትሪ ጉዳያት ወጻኢ ሩስያ፣ እቶም ኣባላት ካብ ሩስያ ጠቕሊሎም ክወጹ ናይ ሓደ ወርሒ ገደብ ተዋሂብዎም ኣሎ። እቶም ዝባረሩ ዲፕሎማሰኛታት ኣሜሪካ ብዘይካቲ ናይ ምብራር ስጉምቲ ንብረቶም ክህገር ምዃኑ እውን ሚኒስትሪ ጉዳያት ወጻኢ ሩስያ ኣፍሊጡ ኣሎ። ባይቶ ኣሜሪካ ኣብ ልዕሊ ሩስያ ሓድሽ እገዳ ክጸድቕ ኣብዚ ሳልስቲ እዚ ከም ዝደገፈ ዘመልከቱ ጸብጻባት፣ መንግስቲ ሩስያ ኣብ ልዕሊኡ ክውሰድ ናይ ዝኽእል ስጉምቲ ህጹጽ መልሰ ግብሪ ክወስድ ምዃኑ ምጥንቃቑ የረድኡ። እዚ ብክልቲአን ሃገራት ዝውሰድ ዘሎ ስጉምታት ሓርፊፉ ንዘሎ ዲፕሎማስያዊ ዝምድናአን መሊሱ ከዕርጎ ከም ዝኽእል ናይ ቀረባ ተዓዘብቲ ይሕብሩ። ሩስያ ኣብ ዞባ ባልቲክ ማእከላይ መርገጺ ምስ ዘለወን ዘይኣባላት ኔቶ ሃገራት ክትተሓጋገዝ ከም ትደሊ ፕረዚደንት ቭላድሚር ፑቲን ገሊጹ። ፕረዚደንት ፑቲን ነዚ ዝሓበረ ብ27 ሓምለ ኣብ ፊንላንድ ወግዓዊ ናይ ስራሕ ምብጻሕ ብምፍጻም ምስ ፊንላንዳዊ መዘንኡ ሳውሊ ኒኒስቶ ተራኺቡ ኣብ ዘተየሉ ኣጋጣሚ እዩ። ክልቲኦም መራሕቲ ኣብ ዝሃብዎ ሓበራዊ ጋዜጣዊ መግለጺ፣ ሃገራቶም ኣብ ወታደራዊ መዳይ ብሓፈሻ፣ ኣብ ምቅላስ ግብረ ሽበራ ድማ ብፍላይ ክትተሓጋገዛ ምዃነን ሓቢሮም። እዚ ከምዚ ኢሉ እንከሎ፣ ሩስያን ቻይናን ምስ ፊንላንድ ኣብ ዘዳውብ ከባቢ ዘካይድኦ ዘለዋ ወታደራዊ ልምምድ ንዝኾነት ሃገር ብኣሉታ ዝጸሉ ከም ዘይኮነ ፕረዚደንት ፑቲን ኣብቲ ርክብ ገሊጹ። ክልቲአን ሃገራት ካብ 25 ሓምለ ጀሚረን ናይ ባሕርን ኣየርን ሓበራዊ ወታደራዊ ልምምድ የካይዳ ምህላወን ይግለጽ። ላዕለዋይ ቤት ፍርዲ ፓኪስታን ቀዳማይ ሚኒስተር እታ ሃገር ናዋዝ ሸሪፍ ብዝቐረበሉ ክስታት ብልሽውና ካብ ስልጣኑ ክእለ ብ28 ሓምለ ከም ዝወሰነ ተቓሊሑ። እቲ ላዕለዋይ ቤት ፍርዲ ቀዳማይ ሚኒስተር ሸሪፍ ኣብ ስልጣኑ እምነት ብምጉዳል ተግባራት ምጥፍፋእ ከም ዝፈጸመ ብምኽሳስ ኣብቲ ውሳኔ ክበጽሕ ከም ዝኸኣለ እዩ ዝሕብር ዘሎ። ኣፈኛ ቀዳማይ ሚኒስተር ሸሪፍ ብወገኑ ንውሳኔ እቲ ቤት ፍርዲ ከም ዘኽብሮ፣ እንተኾነ ግን እቲ ክስታት መሰረት ከም ዘይብሉ ሓቢሩ። ምብራር ናይዚ ኣብ 2013 ብምርጫ ኣብ ስልጣን ዝመጸ ቀዳማይ ሚኒስተር ናዋዝ ሸሪፍ ኣብ ደገፍቱ ሓያል ቁጥዐ ኣለዓዒሉ ከም ዘሎ ተገሊጹ። ሓያሎ ፖለቲከኛታት እታ ሃገርን ምስቲ ከባቢ ቅርበት ዘለዎም ወገናትን ምእላይ ናይቲ ቀዳማይ ሚኒስተር ካብ ስልጣኑ ነታ ብተዛማዲ ብደሓን ምርግጋእ ከም ዝጸንሐት እትግለጽ ፓኪስታን ናብ ሓደገኛ ሕንፍሽፍሽ ከየምርሓ ስግኣቶም ይገልጹ ኣለዉ። መስርሕ ምውጻእ ብሪጣንያ ካብ ኤውሮጳዊ ሕብረት ንኽዛዘም ብውሕዱ 5 ዓመታት ክወስድ ከም ዝኽእል ሚኒስተር ፋይናንስ እታ ሃገር ፊሊፕ ሃሞንድ ኣሚቱ። ኣብ መንጎ ብሪጣንያን ኤውሮጳዊ ሕብረትን ሓያሎ ፍልልያት ከም ዘለዉ ዝሓበረ ሃሞንድ፣ ክልቲኦም ወገናት ቅድሚ 2022 ኣብ ናይ ሓባር ስምምዕ ክበጽሑ ዘሎ ተኽእሎ ጸቢብ ምዃኑ ብ27 ሓምለ ኣብ ዝሃቦ መግለጺ ኣረዲኡ። ሰበ ስልጣን ብሪጣንያን ኤውሮጳዊ ሕብረትን ነቲ መስርሕ ብዝምልከት ዘካየድዎ ክልተ ዙርያታት ዝርርብ ብዘይፍረ ከም እተዛዘመ ኣይርሳዕን። ክልቲኦም ወገናት ኣብ ጉዳይ መሰል ዜጋታት፣ ማሕበረ ቁጠባዊ ሳዕቤናትን ካልእ ጉዳያትን ክረዳድኡ ከም ዘይከኣሉ እዩ ዝግለጽ ዘሎ። ምውጻእ ብሪጣንያ ካብቲ ሕብረት ንክልቲኦም ወገናት ኩሉ መዳያዊ ክሳራ ከስዕብ ከም ዝኽእል ይእመት። እስራኤል ኣብ መስጊድ ኣል-ኣቕሳ ኣጽኒዓቶ ንጸንሐት ምትካል ካሜራታት ዘጠቓልል ጸጥታዊ ስጉምቲ ከም ዘልዓለቶ ድሕሪ ዝተዋህበ መግለጺ፣ ብ27 ሓምለ ኣብቲ መስጊድ ሓያል ግጭት ተወሊዑ፣ በቲ ኣብ መንጎ ፍልስጤማውያንን ሓይልታት ጸጥታ እስራኤልን ዝተወልዐ ግጭት ልዕሊ 110 ሰባት ከም ዝቖሰሉን ጸጥታዊ ዘይምርግጋእ እቲ ከባቢ መሊሱ ከም ዝዓረገን ተቓሊሑ። እዚ ከምዚ ኢሉ እንከሎ፣ እስራኤል ነቲ ጸጥታዊ ስጉምቲ ደጊማ ከተትርሮ ከም ትኽእል፣ በዚ ድማ ኣብ መንጎ ክልቲኦም ወገናት ዝጸንሐ ወጥሪ ክኸርር ተኽእሎ ከም ዘሎ ይእመት። እስራኤል ካብ ፍልስጤማውያንን ማሕበረሰብ ዓለምን ድሕሪ ዝመጻ ወቐሳ፣ ኣብቲ መስጊድ ካሜራታት ብምትካል ኣጽኒዓቶ ዝጸንሐት ጸጥታዊ ስጉምቲ ብ26 ሓምለ ከም ዘልዓለቶ ጸብጻባት የረድኡ። ብኻልእ ወገን፣ እስራኤል ኣብቲ መስጊድ ተካይዶ ዘላ ጸጥታዊ ንጥፈታት ሃይማኖታዊ ምልዕዓል ከየስዕብ ዋና ጸሓፊ ማሕበር ሃገራት ዓረብ ኣሕመድ ኣቡልቄት ኣጠንቂቑ። ሚስተር ኣቡልቄት ብ27 ሓምለ ምስ ሚኒስተራት ጉዳያት ወጻኢ ኣባል ሃገራት እቲ ማሕበር ኣብ ከተማ ካይሮ ኣብ ዝገበሮ ርክብ፣ እስራኤል ኣብቲ ከባቢ ተፈጢሩ ንዘሎ ጸጥታዊ ወጥሪ ንምህዳእ ቅልጡፍ ስጉምቲ ክትወስድ ጸዊዑ። ኤል ሳልቫዶር እናዛየደ ንዝመጽእ ዘሎ ገበናት ምስግጋር ዕጸ ፋርስ ንምቁጽጻር ምስ ኣሜሪካ ሓቢራ ከም እትሰርሕ ብ27 ሓምለ ኣፍሊጣ። እታ ሃገር ነዚ ዝገለጸት ፕሬዚደንት ሳንቼዝ ሳረን ብ27 ሓምለ ምስ ኣሜሪካዊ ጠቕላሊ ኣኽባሪ ሕጊ ተራኺቡ ኣብ ዝተዘራረበሉ ኣጋጣሚ እዩ። ምስግጋር ዕጸ ፋርስ ንክልቲኤን ሃገራት ጸጥታዊ ስግኣት ኮይኑ ከም ዘሎ ዝፍለጥ ኮይኑ፣ ንምግትኡ ሓበራዊ ንጥፈታት ከካይዳ ምዃነን ኣፍሊጠን ኣለዋ። ኣብ ኤል ሳልቫዶር ኣስታት 60,000 ገበነኛታት ምስግጋር ዕጸ ፋርስ ከም ዘለዉ ዘመልከቱ ጸብጻባት፣ ኣብታ ሃገር ጥራይ ዘይኮነ ኣብ ጎረባብቲ ሃገራት እውን ጠንቂ ጸጥታውን ማሕበረ ቁጠባውን ጸገማት ኮይኖም ምህላዎም የረድኡ። እቲ ተርእዮ ኤል ሳልቫዶር ሓንቲ ካብተን ልዑል መጠን ገበናት ቅትለት ዝረኣየለን ሃገራት ክትስራዕ ኣገዲድዋ ኣሎ። ሚኒስትሪ ስፖርት ጋቦን ኣካላውን ኣእምራውን ብቕዓት ደቂ ኣንስትዮ ንምዕባል ዝወደቦ ስፖርታዊ ንጥፈታት ኣቓልቦ ስሒቡ። ኣብዚ ኣብ ከተማ ሊቨርፑል ዝካየድ ዘሎ ንኣስታት 2 ኣዋርሕ ዝቕጽል ውድድራት ብክብደት ኣካላት ዝተጸገማ ዝርከበአን ብውሕዱ 5,000 ደቂ ኣንስትዮ ክሳተፋ ትጽቢት ይግበር። እዚ ጉያ፣ ዝላን ካልእ ንጥፈታትን ዘጠቓልል ስፖርት ጥዕና ደቂ ኣንስትዮ ንምውሓስ ኣገዳሲ ምዃኑ ዝገለጹ ሰብ መዚ ጥዕና ጋቦን ብዝሰፍሐ መልክዑ ክቕጽል ተማሕጺኖም። እቲ ተበግሶ ካብ ሓያሎ ደቂ ኣንስትዮ እታ ሃገር ተፈታውነት ረኺቡ ከም ዘሎ እዩ ዝግለጽ ዘሎ። ስፖርት ኪኖ ምዝንጋዕ ኣካላውን ኣእምራውን ረብሕኡ ዓቢ ምዃኑ ክኢላታት ጥዕና ይገልጹ። ናይ መወዳእታ ዜና። ኣብ ፔሩ ብባንካያ ዝፍለጥ ንጡፍ እሳተ ጎመራ ብ27 ሓምለ ነቲጉ። በቲ ባህርያዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ጽዑቕ ዒግታ ብምፍጣሩ ኣከባቢያዊ ዕንወት ከም ዘስዓበ ተቓሊሑ። እዚ ከምዚ ኢሉ እንከሎ፣ እቲ እምባ ዳግማይ ክነቱግ ከም ዝኽእል ዝእምቱ ክኢላታት ስነ ምድሪ ፔሩ፣ ነበርቲ ኣብ ምንቅስቓሳቶም ጥንቃቐ ከዘውትሩ ኣዘኻኺሮም። ሳባንኪያ ዝሓለፈ ሰሙን እውን ተመሳሳሊ ጉድኣት ኣውሪዱ ምንባሩ ጸብጻባት የረድኡ።